ዘዕልለኩም፣ ንቕድም ብዛዕባ እታ ዝጠፍአት ሽግለታይ ከዕልለኩም። ብቐዳማይ ቅድሚ ሰለስተ መዓልቲ ኣቢሉ ኣብቲ ገዛውትና ንእሽተይ ናይ ዕንቅፍቲ ምሽ ኣሎ፣ ክትከዶ ክልተ ገለ ሓደ ጸዊዕኒ፣ ሰለስተ ኣርባዕተ ስቲኒ፣ ሽግለታይ ከኣ ካልእ ሓደ ደየስተየኒ ማለት እዩ፣ ሒዝዋ ከይዱ። ሽግለታስ እንታይ ይብሉ እዮም? ዝበለጸት ምህዞ ናይዚ ሴንቸሪ፣ ናይዚ 100 ዓመት ይብልዋ እዮም። ግን ዝበለጸት ምህዞ ንሰረቕቲ እውን እዩ። 5000 ተጠርኒፉ ጸኒሑ። ወሲዶማ ከይዶም። ናይ ሰረቕቲ ነገር ከኣ እንታይ ይገርመና ኣነ፣ ስድራ ኣለዎም ኖ፣ ቆልዑ ኣለዎም፣ ሰበይቲ ኣለዎም፣ ገለ ኣለዎም። ሕጂ ክሰርቅ ክኸይድ ከሎስ ምስ ነገራ ንሰበይቱ፣ ካልእ ከኣ እሳ ከኣ ሰይቲ ሰራቒት ከኣ ትፈልጥ፣ ሰይቲ ሰራቒ ከኣ ትፈልጥ እያ። እቲ ከመይ ትኾኑ ኣለኹም ኣስቤዛ? እንድዒ ሎሚ እንድዒ ድኳን ድዩ? ሽግለታስ ከምጽእ ከይዱ ኣሎ እሞ እንተሰሊጥዎሲ ጽባሕሲ ኣስቤዛ ክንገብር ኢና። ብናይ ሰብ። ይገርመካ እኮ እዩ። ሓደ ሰራቒ ተታሒዙ፣ ሕጂ ይምርምሮ እቲ መርማራይ። ስማዕ ይብሎ፣ ክትሰርቅ ከለኻሲ እንታይ ኢኻ ቦሎፎን ቀዲዱ እዩ ኣትዩ። ገመድ ከኣ ኣይገበረን መስለኒ ተታሒዙ። ሽዑ ስማዕ፣ ኣብዚ ሲ ሓደገኛ እዩ ክትኣትዎ ዘለኻ፣ ከመይ ጌርካ ስኢልካ ኣቲኻ ብሎ። ኣነ ብሎ፣ ሰራቒ ክዛረብ ከሎ ከኣ ትፈልጥዎ ኢኹም። ሽዑ ኣብ ሽዑ በጺሑ ምስኪን ይመስል። እወ፣ መጀመርያ እንታይ ይመስለካ፣ ክሰርቅ ከለኹ፣ ላሕታት እኮ እዩ። ክሰርቅ ከለኹ መብጽዓ እገብር እየ። ናይ ምንታይ መብጽዓ? ይኣቱ ምሽ ኣብቲ ድኳን ወይ ኣብ ዝኾነ ቦታ፣ እንድሕር ኣብቲ ከባቢ ቤተክርስትያን ናይ ሚካኤል ኮይኑ፣ ሚካኤል ኣቦይ እንኮስ ካብዚኣ ብደሓን ኣውፅኣኒ እሞ ጽላል ክበካ እየ ብሎ። እሞ ኸ የውፅኣኒ። ኣየ፣ ካልእ ኸ? ካልእ ኸኣ ከምኡ እንዳ ኣብነ ኣረጋዊ ከባቢ ተኾይኑ ዝሰርቕ ዘለኹ ኸኣ፣ ኣብነ ኣረጋዊ ኣቦይ እንኮስ ካብዚኣ ደኣ ኣውፅኣኒ እምበር ጽላል ክበካ እየ ብሎ። ኣቤት! ከምኡ ትብሎም? እሞ ኸ? ይህቦም። እዚ እሞ እዚ እንታይ ማለት እዩ? ሞባእ። ሞባእ ዘይኮነ? ንስኻ እቲ ጉቦ እኳ ክትህብ ዘለኻ። ባዕልኻ ሰሪቕካ ከይኣክልሲ መላእኽቲ እንደገና ኸዓ ጸዊዕካስ ኣብ ኮራፕሽን ክትእትዎም? ብጽፍዒት። ካልእ እንታይ ጌርካ? ካብኡ ኣብ ሓደ ቤተክርስትያን እናሰረቕኩ ተታሒዘ። ከመይ ጌርካ ዳ ተታሒዝካ? እቲ ቤተክርስትያን ናይ ገርግሽ እንዲ ነይሩ፣ ኣነ ኸዓ መብጽዓ ንሚካኤል ገይረስ፣ እንደ ገርግሽ ግዲ ዘይፈትወለይ ኮይኑስ ገርግሽ ኣትሒዙኒ። ንዕኡ ክህበካ ኢለ ትብሎ ነበርካ እሞ ኢልዎ። ኣብ ወጻኢ ድማ ሓደ ክልተ ሰብ ኮይኖም ባንካ ሰሪቖም። ዓብዪ ባንካ ሰሪቖም፣ 2 ሚልዮን፣ 3 ሚልዮን ይኸውን ሒዞሞ እናኸዱ ፖሊስ ስለ ዝጎየዎም፣ ዋ፣ ዋ፣ ዋ ኣሎ ጉያ። ስለ ዝጎየዎም፣ ነቲ ሰልዲ ዝሓዘ ምስ ኣኽያሹ ድርብይ ኣቢሎም፣ እቶም ሰረቕቲ እቶም ካልኦት መካይኖም ሒዞም፣ ፖሊሶም ሒዞም ከዱ። እዚ ምስ ሰልዲ ዝተረፈ፣ እተን ኣኻያሹ ኣጋዒዙ ግዒዙ፣ በረድ ኢኻ፣ በረድ። ኩሉ ቦታ በረድ እዩ መሊኡ ዘሎ። ኣኻይሹ ኣግዒዙ ኣብ ሓንቲ ከምዚ ንእሽተይ ክንዲ ኮንተይነር ትኸውን ዓይነት ገዛ ረኺቡ ሰልዱ ሒዙ ኣብኡ ኣቱ። ፖሊስ ቅልቅል ተበለ፣ ብኹላ ፖሊስ ተዘሪኣታ። ኣብኡ ወሪዱ ኣሎ ኢሎም። ቅልቅል ተበለ፣ ተዘሪኣታ። ውዒሉ፣ ሓዲሩ፣ ውዒሉ ድሕሪ ክንደይ ፖሊስ ሒዞሞ። ከምዚ ኢለ ንመን እየ ዘዕልሎ ዘለኹ? ንሓደ ካብ ዓዲ ዝመጸ ቤተሰበይ ኮፍ ኢልና ኢና። ሃየ፣ 2 ሚልዮን እዩ መቸም ሰሪቑ ኢልካ ኣለኻ። እወ፣ 2 ሚልዮን ሒዝወን እዩ ዘሎ። እወ፣ ሒዝወን ዘሎ። ሽዑ ፖሊስ ሒዞሞ። ሒዞሞ? እወ፣ ሒዞሞ። ሽዑ ምስ ሓዝዎ ተራእዩስ፣ ሰልዲ ኩሉ ደየለ። 500,000 ጥራይ ጸኒሖም። ወይ፣ ኣብ ካልእ ሓቢኡ? ኖ፣ ኖ። እንታይ ጌርካዮ ምስ በልዎሲ፣ በረድ ምስ በርትዓኒሲ፣ ኣብ ሰለስተ መዓልቲ ሚልዮንን 500,000ንሲ ላይተር ገይርዎ ወሊዑ ስሒኖ ነይሩ። ኩሉ ስሒንዎ ብለኒ። እወ፣ ኩሉ ስሒንዎ። ኣይ ነገር ሰራቒ ሙሉእ ዘይብሉ ብስምዒት ሰኣን ሓንቲ ጀንቢል ፈሓም ተማሊእካ ምኻድ ኢልዎ። ካልእ ሓደ ሰራቒ ከዓ ወናኒ እንዳስካብሉ ኣትዩ። እንዳስካብሉ ወላ ሓንቲ የለን። ቁሩብ ሓንቲ መጥበሲት ናይ እንቋቑሖ፣ እንቋቑሖ ምስ ተጠብሰታ ዘይተሓጽበት በዚኣ ኣላ። ኣርባዕተ ሓሙሽተ ካልሲ ተዓኹሊለን ምስ ወጻ ካብ እግሪ ተዓኹሊለን ኣርባዕተ ሓሙሽተ በዚኣ ኣለዋ። በዚኣ ኸዓ ዝቐየረን ክዳውንቲ ኣለዋ። ኣብ ትሬንቶ ኸዓ ክምርዓወኪ እየ፣ ድሓን ሓንቲ መዓልቲ ክምርዓወኪ እየ እንዳበለ ዝኣከቦ ኣሳእል ናይ ኣዋልድ ከኣ ኣሎ። ሰራቒ ኣትዩ ቀስ ኢሉ ይብል። ክልተ ሳንሳይ ዘለዎ እስካብ ብሎ ኸዓ ተንሲኣ ጸኒሓ። ቀስ ኢሉ ተራእየ፣ በትሪ የለ፣ ገለ የለ። ሕጂ ኢሉ ክገብር ኢሉ ቀስ ኢሉ ፍርጅ ከፊቱ ዝሕልቲ ጆክ ትብል እቲ ማይ ኣምፂኡ ገጭሙ ገዲፉ፣ ኣታ በትሪ ይብልካ እንዲኻ፣ ኣታ! በትሪ መሓሸቶ ኸባ። ለንቀነ ዝብለኩም ናይ ሽግለታ ስርቂ ስለ ዘጋጠመ ብዛዕባ ሽግለታን ሰረቕትን እየ ክመራመር ቀንየ። ሓደ ሽግለታ ጠጠው ምስ ዘበለ ሓደ ዓርክናስ ሓደ ሰራቂ መፂኡ ወስዳ። ድሕሪ ክልተ ሰሙን ቁልቁለት ማይ ተመናይ እንዳወረደ ባዕሉ ሰራቂ ሽግለቱ እናዘወረ ድሕሪ ሄይ፣ ሄይ፣ ጽናሕ ሞ ጽናሕ። እዚኣ ሽግለታ ናይ መን እያ? እዚኣ ሰራቂ እኮ ብርቱዕ እዩ። እዚኣ ሰብ ሂቡኒ። ናይ ሰብ ሓደ ዓርከይ በፂሐ ኣላ ክመፅእ ኢሉኒ። በፂሐ ኣላ ክመፅእ ኢለስ ሂቡኒ። ኦ፣ እሞ ብሕጊ ሒዘካ ኣለኹ፣ እዚኣ ናተይ እያ። ዋ፣ ተኸወል፣ ኣነ እንታይ ፈሊጠ? ንዓናይ ደሞ፣ ንዓናይ ነው። ኦኬ፣ ንዓናይ። ካብ ማይ ተመናይ መፂኦም ኣብዚ እንዳ ቬርዱራ። እቲ እንዳ ቬርዱራ መፂኦም፣ ኦኬ፣ ሓዛ እሞ ኣነ ከምፅኦ እየ ኢሉ ሽግለታ ሒዙ ጠጠው ኢሉ ሰራቂ ኣትዩስ ሰዓት፣ 2 ሰዓት፣ 3 ሰዓት ከይመፅእ። እዋ፣ እዚ ወዲ እዚ ኣንታ ኮይኑ ደኣ እያ። እሞ ሰሪቕዋ ኢሉ ሽግለቱ ሒዙ ኸይዱ። ድሕሪ ክንደይ ሰራቂ ባዕሉ እንዳበለ፣ ሄይ፣ ሄይ፣ መሽጓ፣ መሽጓ፣ ንዓ እሞ ንዓ፣ ብቐዳማይ ንዓ፣ እንታይ ኮንካ ደንጊኻኒ? ዋ፣ ኣነ ደኣ ምስ መጻናስ ዘየለኻ ጸኒሕካኒ። እሞ እታ ሽግለታ ደኣ ዘይናተይ፣ ንዓባ ክህበካ። ሕጂ ክልተ ክልተ ሓሲቡ እቲ ሰራቂ። ንዓና ይበል ሕራይ። ይኸይድ። ሕጂ እቲ ተሰርቀ ሓደ ምስኡ ዝመጸ ሰብ ቦሊስ ኣምጽኣለይ ኢሉ፣ ንሱ ኸዓ ሒዝዎስ ሽግለታ ክህበካ ኢሉ ወስዶ። ይኸይድ፣ ይኸይድ። እሱ በቲ ኸይድ፣ እሱ ኸዓ ብጠቐንጠቐን ኣይኮነን እዩ። በርከ ፈሊጥዎ እንድዩ፣ ገጢምዎ እቲ ሰራቂ። ይኸይድ፣ ድሕሪ ይገብር ከሎስ ቦሊስ መጽእ እኒኦ። ናብዚኣ ገጹ ጎያ ጀሚሩ፣ ኣታ የት ኣለኹም ኣታ? ግደፎ ኣሎ። ሽግለታ ፖሊስንሲ ኣነ መዓስ ጠፊእኒ? ዝመጽእ ዘሎ ፖሊስ እምበር ሽግለታ ኣይኮነን። ኪድ ጥራይ። ሕጂ ኸኣ ድዋ ሆኖ ኢሉ። እዚ ናይ ሰረቕቲ እዩ። ዝቕጽል ዕላልሲ ብዛዕባ እርጋን እዩ። ብዛዕባ እርጋንሲ ሓሲብኩምሉ ዶ ትፈልጡ? ዘገርም ነገር እኮ እዩ። ሰብ ምስ ኣረገ ዘምጽኦ ለውጥታት ኣብ ደቂ ኣንስትዮ ይኹን ኣብ ደቂ ተባዕትዮ ብዙሕ እዩ። ክንመውት ከለና ኸዓ ኩሉ ነብስና ኣሪጉ ዝመውት መስለና። ደይኮነ? ወዲ ሰብ ክመውት ከሎ ሓንቲ ኣካል ጥራይ ናቱ እያ ትኣርግ። ወይ ኩሊቱ ኣሪጋ ኣላ፣ ወይ ርእሱ ኣሪጋ ኣላ፣ ወይ ዓይኑ ኣሪጋ ኣላ። ነታ ሓንቲ ስፔር ምእራግ ግን ዳርጋ ንኹሉ ይቕይሮ እዩ ማለት እዩ። ቀዳምነት ኣብ ደቂ ተባዕትዮ ዝመጽእ ለውጢ ናይ እርጋን እንታይ እዩ? 50 ሓሊፍካ፣ 55፣ 56፣ 7 ምስ ከድካ፣ ክትሸይን ከለኻ፣ ቀደም ብንእሽቶኻ ከለኻ፣ ተጎጎጎጎጎጎጎጎ፣ ከምዛ ሓዳሽ ቡምባ ምስ ሰደድዋ ዘላ ዓይነት፣ ኢኻ ተብሎ፣ መንእሰይ ከለኻ። 55፣ 56፣ 7 ምስ ከድካ፣ ክትሸይን ከለኻ፣ እታ ቀዳመይቲ ኣላ። ካብኡ ወዲእኻ ምስ ኢልካ ካብ ትብል ከለኻስ፣ ንስኻ ዘይትፈልጦ፣ መን ይሸኖ ከም ዘሎ ዘይትፈልጥ፣ ጀቓ ትብል ኣላ። ሽዑ እንደገና ካልእ እታ ኩሉ ግዜ ደቂ ተባዕትዮ ከምዚ ኢሎም ክሸኑ ከለዉ፣ ከምዚ ዝርእዩ ውሑዳት እዮም። መብዛሕትኡ ግዜ ከምዚ እንዳልካስ ምሕሳብ ካልእ ኢኻ ትሓስብ። ሕጂ ጀቓ ትብል ወዲኣ ኣላ። ርኢኻ ኢኻ ትፈልጣ። ኣብ 55፣ 56 ከባቢ ክትበጽሕ ከለኻ ኸዓ ሼንካ፣ እዚ ኩሉ መንእሰይ ከለኻ ረሲዕካ ኢለ ይትፈልጥ። ሼንካ ክትበጽሕ ከለኻ፣ እታ ሻርኔራስ ሓጻር እንድያ። ቢያንስ 5 ሴንቲሜትር ኣይትኾን፣ ትርስዓ። ሻርኔራኻ ከይዓጸኻ ምስ ሰብ። ኣቦ፣ ኣቦ ብሉኻ መንእሰያት። ሻርኔራ፣ ሻርኔራ፣ ሻርኔራ። ዋካ። ተዓጹ። ድሓር 65 ሕልፍ ምስ በለ፣ ሸንካ ክትመጽእ ከለኻ፣ ኣቦ፣ ሻርኔራ፣ ሻርኔራ፣ ምለስዎ ኣይብሉኻን እዮም። ጠቕላላ እቲ ኣቑሑት ኢኻ ትርስዖ። ኣቦ፣ እቲ ኣቑሑት እባ ምለስዎ። ሸንካስ፣ እቲ ናይ ኣኳዴቶ ኩሉ ገዲፍካ ኢኻ ትመጽእ ኣብዚ። ካልእ ዘገርም ለውጢ ድማ፣ ንኣብነት እንድሕር ግራፍ ኣሎ ኮይኑ፣ ከምዚ ኢልካ 45 ዓመት ምስ በጻሕካ፣ ካብኡ ንላዕሊ ናብ ሰማይ ኣይትኸይድን ኢኻ። ካብኡ እናኣረግካ ስለ ትኸይድ፣ እናወረደ፣ እናወረደ፣ እናወረደ እዩ ዝኸይድ። ወዲ 5 ዓመት ከለኻ ሽኮር ትፈቱ። ሕጂ እታ ትራያንግል ከምዚ እንድሕር ሪኦማ፣ ኣብዚ ወዲ 5 ዓመት፣ ኣብዚ ወዲ 80 ዓመት፣ ኩልኻ ሽኮር ትፈቱ። ሽኮር ብፍላይ ከኣ ደቂ ኣንስትዮ ሽኮር ይፈትዋ። ኣመና እየን ሽኮር ዝፈትዋ። ሕጂ ሓንቲ ዓባይ ሰበይቲ ምስ ጓለን እየን ዝቕመጣ። እሳ ንቡን ኢላ ዝገበረቶ ሽኮር ኣብ እንጀራ ንስንስ ኣቢለ፣ ዕንጨይቲ ከምጽእ እየ ወይ ቤተክርስትያን ክኸይድ እየ ኢለን ክልተ እንጀራ ሽኮር ንስንስ ኣቢለ ንኸዳ ይውዕላ። ሕጂ ኩሉ ግዜ ከምኡ ስለ ዝኾነ መጨረሻ እንታይ ጌራ እታ ጓለን፣ እዛ ኣደይሲ ሽኮር ጥራይ ትበልዕ ኮይና ንጥዕና እውን ኣይጽቡቕን ኢላ፣ እቲ ናይ ሽኮር ነገራት ኩሉ ሲኮራቶ ቁሩብ ጥራይ ብብልቃጥ ንቡን ዝኸውን ተርፍ። እማ፣ እዘን ሰበይቲ ርእየን ርእየን ጸጊሞን ወደን ክበጽሕ ምስ መጸ፣ ኣንታ ብርሃነ ወደይ፣ ኣየ፣ ኣነስ ንለ 2 3 ኪሎ ሽኮር ደልየ ነይረ። እዚ እንታይ ኢልክዮ ኣደይ? ዋ፣ ኣብ ዘለዉ ሰብ ክበጽሖም ዝደሊ እሞ መብጽሒ ኮነኒ፣ ነዛ ሓፍትኻ ኸኣ ከየሰክፋ። ዋይ፣ የምጽኣልኪ? ሕራይ በል ኣምጽኣለይ። ግና ከተምጽኣለይ ከለኻሲ ሓፍትኻ ከይትርኢ፣ ንዓይ ደይበለትኒ ኢላሲ ከይትቕይመለይ። መካር እኮ እየ። ከይዱ ብርሃነ ሽኮር ሓቢኡ መጺኡ፣ 3 ኪሎ ይወል፣ ስጋ ትሕቲ ፍርናሸ ገይረ ኣሎ። ዳሕራይ ከምቲ ናይ ቀደም መግቢ ደይበልዓስ ጣይታ ጥራይ ሒዘን ኸዳ ጓለን ኣስተባሂላ። እዛ ሰበይቲ ሰሙን ሙሉእሲ ገለ ረኺባ ኣላ ኢላ ግንጽል ተበለስ ኪሎ ተሪፉ። ምስ መጻ፣ ኣደ፣ መን የምጽእልኪ እዚ ሽኮር? እዚ ብርሃነ ወደይ ኣምጽእለይ። ድውል ኣቢላ ጽውዕ። ብርሃነ፣ ኣነ እኮ ሽኮር ውሒዱኒ ኣይኮንኩን ነደይ ሽኮር ከሊአያ። ግን ንጥዕና ጽቡቕ ስለ ዘይኮነ እዩ። ንስኻ ግን ኣምጺእካ ሓቢእካ ሂብካያ። ዋ፣